ሰላም ኣሕዋት፣ ኣብዛ ናይ ማት ጂኦሜትሪ ክላስ እምበኣር ብዛዕባ ኣልቲቱድን ፐርፐንዲኩላር ቢሰክተርስ ኢና ክንዕዘብ። ብመጀመርታ ኣልቲቱድ ክንርኢ ኢና። ቅድሚ ኣልቲቱድ ምርኣይና ግን ሜድያን ዝበሃል፣ ደሓን ንቕድም ኣልቲቱድ ንርአ እንታይ ምዃኑ ንምዕዛብ። ኣልቲቱድ ንምርኣይ ንኣብነት ሓንቲ ትሪያንግል እንድሕር ደኣ ስኢልና፣ ሓንቲ ትሪያንግል እንድሕር ደኣ ስኢልና ንኣብነት ንስመያ ABD ክንብል ኢና። ምኽንያቱ ካብዚ ብማእከላ ትሓልፍ ሕንጻጽ ስለ ዘላና ንሳ ከዓ C ኢልና ክንሰይማ ኢና። እንታይ ኢና ክንብል ደሊና ብዛዕባ ኣልቲቱድ? እንድሕር ደኣ ንኣብነት ክልተ ኣማራፂ ኣለና። እታ ቀዳመይቲ ንብላ ሰግመንት AC ንሱ እቲ ኣልቲቱድ ኢልና ንፅውዖ ዘለና ኢና። እቲ ኣልቲቱድ ኢልና ንፅውዖ ዘለና ኢና። ካልእ ካብኡ ሓሊፍና ከዓ እንታይ ክንብል ንኽእል ኢና? ንኣብነት ሰግመንት AC ፐርፐንዲኩላሪ ምስ ሰግመንት DB እንታይ ንምባል እዩ እዚ? ክንዕዘቦ እውን ንኽእል ኢና። እዛ ሰግመንት AC እንድሕር ደኣ ሓንቲ ሕንጻጽ ኣለሃና፣ ፐርፐንዲኩላር ባይ ዘ ወይ እንታይ ንምዕዛብ፣ ሓደ ሕንጻጽ ብማእከሉ ድሓልፍ እንደገና ከዓኒ ርቡዕ ኩርናዕ ዝሃንጽ፣ ርቡዕ ኩርናዕ ክሃንጽ ከሎ እዩ። እዚ እቲ ኣልቲቱድ እዩ። ቀጺልና እውን ካልእ እንታይ ክንርኢ ንኽእል ኢና? ኣብ ሜድያን ርኢና ነርና። እንድሕር ደኣ ሓንቲ ትሪያንግል ሃላሃና ከምዚ እሞ ኸዓ ብማእከላ መጺኡ ነዚ ብማዕረ ዝስንጥቕ ወይ ድማ ካብዚ ናብዚ ኸይዱ ነዚ ብማዕረ ዝስንጥቆ ንሱ እቲ ሜድያን ኢልና ነርና። እዚ እቲ ሜድያን ፖይንት እዩ። ንሕና ሕጂ ንሪኦ ዘለና ግን ማዕረ ይቆርጾን ኣይቆርጾን ደይኮነ ደገድሰና፣ እቲ ብርቡዕ ኩርናዕ ራይት ኣንግል ዝፎርም ድገብር እንድሕር ንሱ ክንሪኦ ደሊና ንኣብነት እዚ እንታይ ክንብል ንኽእል ኢና? ፎርም ራይት ኣንግል ወይ ድማ 90 ዲግሪ፣ እቲ 90 ዲግሪ ዝሃንጽ ማለት እዩ፣ ዘቕውም። ሕጂ እንታይ ንምባል እዩ? እቲ ክንዕዘቦ ከለና ብመንጽር ስእሊ እዚ ሓደ ኣልቲቱድ ንሱ ብዝሓልፎ ፐርፐንዲኩላር ክሳብ ዝኾነ ንሱ ብዝሓልፎ ራይት ኣንግል የቕውም እዩ ማለት እዩ። ድሕሪ ደኣ ኣብዚ ክንሪኦ ደሊና ሕጂ ንኣብነት እቲ ራይት ኣንግል ንብሎ ደልና ከም ተወሳኺ ማለት እዩ። ኣንግል DCA፣ ኣንግል DCA እዚ እንታይ ማለት እዩ? እቲ ሓደ ኣብኡ ደሎ ኣንግል ከምኡ እውን ኮንግሩወንቲ ምስ ኣንግል ACB፣ ንሱ ከዓ እታ ዘላትና እታ ካልኣይቲ ትሪያንግል እንድሕር እዚኣ እታ ቀዳመይቲ ኢልናያ፣ እዚኣ ከዓ እታ ካልኣይቲ እያ። ሕጂ እንታይ ይብለና ኣሎ? ኮንግሩወንቲ እንደገና ከዓኒ ንሰን እየን እተን 90 ዲግሪ ዘለወን ማለት እዩ። እንድሕር ዳ ርኢናያስ ኣብዚ እቲ 90 ዲግሪ ኣለና። ይቕሬታ፣ እዛ ናሕና 90 ዲግሪ ኣለና ኣብዚ ማለት እዩ። ክልቲኤን ከዓኒ ባይ ዘ ወይ ሓደን ጥራይ ደይኮና። ቀጺልና እንታይ ክንብል ንኽእል ኢና? እዚ እቲ ኣልቲቱድ እዩ። ሜድያን ርኢናያ፣ እቲ ብማእከል ድሓልፍ ንኽልተ ነቲ ዝስንጥቆ ሰግመንት፣ ነቲ ዝስንጥቆ ሰግመንት ብማእከል ይቆርጾ ኢልና ነርና። ናይ ኣልቲቱድ ግን 90 ዲግሪ ጥራይ ደቕውም፣ ፐርፐንዲኩላር ስለ ዝኾነ ብዘየገድስ ኣበይ ከም ድሓልፍ 90 ዲግሪ ደቕውም ንብል። እንድሕር ቀጺልና ካብኡ ንድሓር ክንሓልፎ ደሊና ንኣብነት ሓንቲ ስእሊ ኣላ። ከምዚ ዝበለ ኣለና ንበል፣ ንስመዮ ዋላ እውን ንዕኡ ክንሰመዮ ንኽእል ኢና። ንኣብነት ኣብዚ ሕንጻጽ A ኣለሃና ንበል፣ ኣብዚ ማእከል B ኣለሃና ንበል፣ ኣብዚ እውን C ኣለሃና ንበል። እንታይ ንምባል እዩ ሕጂ? እዛ ንኣብነት እንድሕር ሰሚናያ ነዚኣ Y ኢልና፣ Y እታ ሓንቲ ላይን Y ማለት እዩ። ሊን Y ፐርፐንዲኩላር እዩ። ፐርፐንዲኩላር ቢሰክትሪስ እዩ፣ ባይሰክተር ማለት እዩ። ምስ ነቲ ሳይድ AC። እንደገና ንኣብኡ እዩ ከዓኒ እቲ 90 ዲግሪ ዘቕውም ዘሎ ማለት እዩ። ወይ ድማ ራይት ኣንግል ኣበይ እንድሕር ኢልና ኣብዚ ዋላ እውን ብታሕትን ብላዕልን ኣለና ብክልቲኡ ወገን። ሕጂ ክሳብ ዝተንጠቐቶ እንድሕር ከዓ ፐርፐንዲኩላር እንድሕር ኮይኑ እምበኣርከስ ፐርፐንዲኩላር ባይሰክተር እዩ ንብል ኣብ ጂኦሜትሪ ማለት እዩ። ንኣብነት ኣብዚ ካልእ ክንዕዘቦ ዘለና ድሕር ደኣ ነስተባህል ኣለና እቲ B ንሱ እቲ ሚዲ ፖይንት እዩ። ንሱ እቲ ሚዲ ፖይንት እዩ። እንደገና ከዓ ንሱ እንታይ ይበና ማለት እዩ? ሚዲ ፖይንት ካብ ኮነ እሞ ከዓ እታ Y፣ እታ ሊን Y ብኡ ሰንዲቓ ካብ ሓለፈት እንታይ ክንብል ንኽእል ኢና? እምበኣር ሰግመንት AB፣ ይቕሬታ፣ ኮንግሩወንቲ ምስ ሰግመንት BC ክንብል ንኽእል ኢና። ንሱ ከዓ ከም እንታይ ዝተበገሰ እዩ እንድሕር ኢልና፣ እምበኣርከስ ብማእከላ ሰንጢቓ B ሚዲ ፖይንት ኢልና። እንድሕር ደኣ እታ Y ሊን ከዓ ብማእከላ ካብ ሓለፈት፣ እምበኣርከስ ኣብ ክልተ ፓራለል፣ ኣብ ክልተ ማዕረ ዝኾነ ሊን ሰንጢቓተን ትሓልፍ ኣላ ማለት እዩ። እንደገና ቀፂልና እንታይ ክንብል ንኽእል ኢና? እቲ ንኣብነት ንስመያ እንድሕር ሰሚናያ፣ ኣብዚ እንታይ ኢልና ሰሚና? ABC ካብ በልና ኣብዚ D ኣለና ንበል፣ ኣብዚ ከዓኒ E ኣለና ንበል። ኣብዚ ሕጂ እንታይ ክንብል ንኽእል ኢና ንሕና? ከም ተወሳኺ ማለት እዩ፣ ክነላግበን ክንፍትን ኢና። ነዚአን እንድሕር ኣላጊብናየን እንታይ እቲ ሓሳብ? እምበኣርከስ ፐርፐንዲኩላር ካብ ኮነ 90 ዲግሪ እሞ ከዓኒ ብማእከሉ ትሓልፍ ካብ ሃለወት፣ ኣብዚ እንታይ ይቕውም ኣሎ? ቀዳማይ ነገር እዚ ሳይድ እዚ ምስዚ ሳይድ እዚ ማዕረ እዩ። እዚ ሳይድ እዚ ምስዚ ሳይድ እዚ ማዕረ እዩ። እቲ ሰግመንት ክልቲአን ሲ ማዕረ እዩ፣ ታሕተዋይን ላዕለዋይን። ካብ ምንታይ ዝተበገሰ እዩ እንድሕር ኢልና ከዓኒ ካብታ ፐርፐንዲኩላር ዝሃነፀቶ እዩ። ምክንያቱ እታ ላይን Y ብማእከል ካብ ሓለፈት እሞ ከዓኒ ናይ ገዛ ርእሶም ኮማ ፖይንት ካብ ሃለወ፣ ማለት እዛ ላይን እዚኣን እዛ ላይን እዚኣን ኮማ ፖይንት እየን። ሕጂ እዚ እቲ ትዕዝብቲ እንታይ ክንብል ንኽእል ኢና ካብ ዝተበጊስና ንሕና? እምበኣርከስ እቲ DE ንሱ ኮንግሩወንቲ ምስ፣ ኮንግሩወንት ጥራይ ደይኮነስ ንሱ እቲ ፐርፐንዲኩላር ምስ ፐርፐንዲኩላር ባይሰክተር ምስ AC። እዚ እውን እቲ ናና እንታይ እስኪ ፐርፐንዲኩላር ቢሰክተር ድብል ደሎ፣ ፐርፐንዲኩላር እንደገና እቲ 90 ዲግሪ የቆም ብምህላው እዩ፣ እንደገና ካብ ማእከል ይሓልፍ ምህላው እዩ። ክልተ ሕንፃፅ እንድሕር ደኣ ፐርፐንዲኩላር ክንብሎም እንተኮይና ሲ ተመሳቐልቲ እዮም ደለዉ ማለት እዩ። እንድሕር ደኣ ባይሰክተር ሓዊስናሉ ከዓኒ ብማዕረ ይመቕሎ ኣሎ ንAC ማለት እዩ። እዚ ሕጂ እታ ቀዳመይቲ ዝረኣናያ እታ ኣቲቲዩድ ኮይና፣ ኣልቲቲዩድ ንሳ እንታይ እያ ትገብር እንድሕር ኢልና 90 ዲግሪ እያ ተቐውም። 90 ዲግሪ እንዳቆመ እንድሕር ካብ ማእከል ይሓልፍ ሃልዩ፣ እዚ እቲ ባይሰክተር፣ እቲ ፐርፐንዲኩላር ባይሰክተር እዩ ንብሎ። እዚአን ሕጂ እተን ሎሚ ክንሪአን እንዳሓሰብና ኢና፣ ድሓን ኣብ ዝመፅእ ኣብ ኣፕሊኬሽን ክነውዕሎ ኢና ዝተወሰነ ኤክሰርሳይዝ ብምውሳድ።